በስመ አብ ወወልድ ወመንፈስ ቅዱስ አሃዱ አምላክ። ዝኸበርኩም ህዝበ እግዚአብሔር ነዚ ቅድስት ቤተ ክርስቲያን ትህቦ አገልግሎት ጊዜኹምን ስራሕኩምን ዕረፍትኩም አወሃሂድኩም ብህድአትን ብኣንቃድዎን ትከታተልዎ ዘለኹም እቲ ክሳብ ሰዓት እዚ ብዓይኒ ምሕረት ጠሚቱ አበሳናን በደልናን ዕሽነትናን ይቅረ ኢሉ ብህይወት ዓቂቡ ኣብዚ ቅዱስ ጉባኤ ክንሳተፍ ዝረዳእና ዝደገፈና ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ። ንኩሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ራህዋ ሰላም ቅሳነት ዕረፍቲ ሃቦም ኣብ ቤት ማእሰርቲ ንዘለዉ ሙፃእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስቲ ሰማያት የዋርሶም። ኣብ መሪር ሓዘን ንዘለዉ ደበሳ ቅዱሳን ይደብሶም። ንኩላህና ከዓ ዘስተውዕል ኣእምሮ ሂቡ መወዳእታና የፀብቐልና። ዝኸበርኩም ህዝበ እግዚአብሔር እግዚአብሔር ንዓይ ንድኹም ውላድኩም ንዓይን ንህዝቡን ዝኸውን ህያው ቃሉ ኣብ ኣንደበተይ ከንብር ኣብ ጸለትኩም ክትዝክሩኒ እናተማሕፀንኩ ንኩልና ከዓ ዝሰምዓ ናይ እዛን መንፈስ ዝዓቁር ጥውጥኡ ልቢ ዘተግብር ሰናይ ሕሊና ክወሃበና ናይ እግዚአብሔር ቅዱስ ፍቃድ ይኹነልና። ብረድኤት እግዚአብሔር ሒዝናዮ ፀናሕና ኣርእስቲ ኣብ ናይ ፍርቂ ለይቲ ጸሎት ቀዳማይ ክፋል ኮይኑ ካብ መዝሙር ዳዊት 119 ምዕራፍ ቁፅሪ 62 ስለቲ ጽድቂ ፍርድኻ ከመስግነካ ፍርቂ ለይቲ ክትንስእ እየ። ኩሉ እቲ መዝሙረ ዳዊት ወዲእና ቅድስት ቤተ ክርስቲያን ኣብ ናይ ፍርቂ ለይቲ ሰሪዓቶ ዘላ ወንጌል ከዓ ብዛዕባ ኣስሮን ደናግል ዝብል ብዛዕባ ተን 10 ደናግል ዝብል ወንጌል ማቴዎስ ምዕራፍ 25 ካብ 1 ክሳብ 23 እዩ። ነዚ እንዳንበብና ኢና ንኸይድ ዘለና ዘይነበረ ንኽነብር ከምኡውን ቅድስት ቤተ ክርስቲያን ነፍሲ ወከፍ ፍርቂ ለይቲ ንምንታይ ነዚ ወንጌል ዝሰሪዓቶ እንታይ እቲ ዕላምኡ? ሽዑ መንግስተ ሰማያት ቀቀንዲለን ሒዘን መርዓዊ ቅበላ ዝወፃ 10 ደናግል ትመስል። ካባታተን ከኣተን 5 ዓያሱ እተን 5 ግና ለባማት የን። ተን ዓያሱ ቀቀንዲለን ወሲደን ዘይቲ ተማልአን፣ ተን ለባማት ግና መምስ ቀንዲለን ኣብ ጢንአን ዘይቲ ተማልአ። መርዓዊ ምስ ደንጎየ ግና ኩለን ትኽስበላ ደቀሳውን። ፍርቂ ለይቲ ግና ጨራሕ መራሕ ኮነ እንሆ መርዓዊ ክትቅበላ ውፃ ተባህለ። ሽዑ ተን ደናግል ኩለን ተንስአን ቀቀንዲለን ኣዳለዋ። ተን ዓያሱ ነተን ለባማት ቀንዲልና ክጠፍኣና ኢሉ እሞ ካብ ዘይቲ ክንሃባና በልአን። ተን ለባማት ከኣይፋልናን ንዓናን ንዓኻትክን እንደዘይኣኸለኸ ናብቶም ዝሰጡ ዳኣኺዳ እሞ ንርእስኽን ዓድጋ ኢለን መለሳለን። ክዕድጋ ምስ ከዳ እቲ መርዓዊ መፀ ተን ተዳልየን ፀንሓ ምስኡ ናብ መርዓተዋ ማዕፆ ድማ ተዓፅወ። ድሓር ተር ዝተረፋ ደናግል መፅአን ጎይታይ ጎይታይ ክፈተና ኾታ በላ። ንሱ ግና መሊሱ ብሓቂ ብሓቂ ብለክን ኣለኹ ኣይፈልጠክን የበለን። ብኣርሲ እታ ወዲ ሰብ ዝመፀላ መዓልትን ሰዓትን ኣይትፈልጡን ኢኹም እሞ ነቕሖ እዩ። ሰማይን ምድርን ክሓልፍ እዩ ቃለይ ግና ኣይሓልፍኒ በለ ጎይታ ንደቀ መዛሙርቱ እዩ። እዚ ትርጓሜ እዚ ቅዱሳን ኣቦታት ቤተክርስቲያን ብብዙሕ መልክዕ ተርጊሞሞ ኣብዚ ኣርእስትና እዚ ከም መወከሲ ንጥቀመሉ ዘለና ግን ግብረ ሕማማት ናይ ረቡዕ ሻዱሻይ ሰዓት ዮሃንስ ኣፈወርቂ ዝሃቦ ሰፊሕ ትርጓሜ እዩ። ሎሚ ኣብዛ ኣርእስቲ እዚ ኣብዚ ናይ ፍርቂ ለይቲ ወንጌል ንራብዓይ ግዜና ኢና ንረኸብ ዘለና። ቀዳማይ ምቕባል ሰማያዊ መርዓዊ ርኢና፣ ካልኣይ ምድንጓይ መርዓውን ድቃስን፣ ኣብ ዝሓለፈ ሰሙን ከዓ ድንግልና ሕሊና ርኢና። ሎሚ ከም ፍቓድ እግዚአብሔር ንሪኦ ከዓ ዕሽነትን ልቦናን ዝብል ኣርእስቲ ኢና ክንርኢ። ምክንያቱ ብዙሕ ግዜ ዓሻ ክበሃል ከሎ ዘየስተውዕል ሰብ ወይ ናይ ኣእምሮ ፀገም ዘለዎ ናይ ኣተሓሳስባ ፀገም ዘለዎ ታራ ሕማም ወይ ታራ ሓጢኣት ገርና ኢና ንሪኦ። ቃል ኣምላኽ ግን እንታይ ኢሉ? እግዚአብሔር እንታይ በለ? እግዚአብሔር ከእንታይ ተዛረበ በሉ። እዚ ዕሽነት ኣብ ቃል ኣምላኽ ወይ ብቃል ኣምላኽ ብኸመይ ዝርአ ኢና ክንርኢ። ደጊመ ኣብ ጸሎትኩም ክትዝክሩኒ እምሕፀን
ኣብ ቁፅሪ 2 ካብቲ ክነንብቦ ፀናሕና ካባታተን ከኣተን 5 ዓያሱ እተን 5 ግና ለባማት የነ ነፍሲ ወከፍ ቃል ሕንጣጥ እንትኹን ፊደል ወይ ቃላት ጥራይ ዘይኮነስ ሕንጣጥ እንትኹን ትርጉም ስለ ዘለዎ ስለምንታይ ቅዱስ ወንጌል ብዛዕባ ዓያሹ ኢሉ ንክፀርፈን ኢሉ ድዩ እንታይ ስለ ዝኾና እዩ ኣብ ቃል ኣምላኽ ዕሽነት ዝበሃል እንታይ ማለት እዩ ኢና ክንርኢ ዕሽነትን ልቦናን መጀመርያ ዕሽነት ማለት ህላዊ እግዚአብሔር ዘይምእማን እዩ ህላዊ እግዚአብሔር ዘይምእማን ዕሽነት ይበሃል ካልኣይ ማዕኸን እኽልናን ንብረትናን እናዳሎና ብዛዕባ ማዕኸን ህይወትና ዘይምሕሳብን ዘይምድላውን ከዓ እቲ ካልእ ዕሽነት እዩ ሳልሳይ ብዘይ ግቡእ ምድላው መርዓዊ ምጽባይ ኩሉ ግዜ መንግስትኻ ትምጻእ እንዳበልና ክንጽሊ ከለና ነቲ መርዓዊ ንምቕባል ብቑዓት ምዃን ብሕሊናን ብግብርን ዘይንዳሎ እንትኾንና ኣብቲ ዓንኬል ናይ ዕሽነት ኣለና ማለት እዩ ራብዓይ ዘይደረጃናን ዘይተኣዘዝናየን መስዋዕት ወይ ህያብ ንእግዚአብሔር ምቕራብ አልዕላ ኣቢልና ምንጻፍ ሽምዓ ጥዋፍ በጊዕ ብዕራይ ክንህብ ንኽእል ኢና እዚ ግን እግዚአብሔር በዚ ዝጥበር ኣምላኽ ኣይኮነን ሞባእ መሃብ ነውሪ ማለት ኣይኮነን ግን በቃል ኣምላኽ ደረጃ ዘይተኣዘዝናዮ ዘይደረጃና መስዋዕት ወይ ህያብ ንእግዚአብሔር ምቕራብ እዚ እውን ዕሽነት ኢልዎ ቃል ኣምላኽ ኢሉ ሓሙሻይ ኣብ ስድራና ነውሪ ምፍጻም ኢሉ እግዚአብሔር ሰውረና ኣብ ስድራና ነውሪ ምፍጻም ከዓ ዕሽነት ይበሃል ኢሉ ሻድሻይ ዓያሹ ዕሽነት ዝብልዎ ልቦና ኢሉ እቶም ዓያሹ ዕሽነት ዝብልዎ ግን ከዓ ልቦና ዝኾነ ዕሽነት እዩ ሻውዓይ ዕሽነት ሓዲግና ብሂወት ክንነብር ሰማያዊ ዕድመት ዓዲምና ኢና ናይ መወዳእታን ሻሙናይን ከዓ ነፍስና ንመርምር እሞ ምስቶም ነቲ ሰማያዊ ዕድመ ሸለል ዝበሉ ዲና ወይስ ኣብቲ ሰማያዊ ዕድመ ብቑዓት ኮይንና ንክንርከብ ንፅዕት ዘሎና ኣመንቲ ወይ ኣገልገልቲ ኢና ስለ ቃላቱ እግዚአብሔር ዝተመስገነ ይኹን ብሕፅር ዝበለ ነዘን ነጥብታት እዚአን ኢና ክንርኢ ደጊመ ሕጂ እውን ኣብ ጸሎትኩም ክትዝክሩኒ ብስም እግዚአብሔር ምሕፀን ዕሽነት ህላዊ እግዚአብሔር ዘይምእማን ነቲ ካብ ዘይምህላው ናብ ምህላው ዝፈጠረና ጎይታ ዘይምእማን ዘይምፍላጥ እዚ ዕሽነት ይበሃል ኣብ መዝሙር ዳዊት 14 ቁፅሪ 1 እንታይ ይብል ዓሻ ብልቡ ኣምላኽ የልቦን ይብል ብልሽዋት እዮም ፍንፉናት ግብሪ ገበሩ ሓደ እኳ ሰናይ ዝገብር የብሎምን ዓሻ ብልቡ ኣምላኽ የልቦን ይብል ስለዚ ካበይ ዳኣ ተፈጢርካ መን ዳኣ ናብዚ ዓለም ዝምፂካ ክንደይ ክትፀንሕ ኢኻ ንምንታይ ተፈጢርካ ዝብል ኩሉ መልሲ ዝበሃል የብሉ ስለዚ ተቀዳማይ ዕሽነት ህላዊ እግዚአብሔር ዘይምእማን ኣብ ዘበና ምዕባለ ወይ ፍልጠት ንቕሓት ተባሂሉ ክርአ ይኽእል እዩ ኣምላኽ የለን ንምባል ወይ ኣምላኽ የለን ዝብሉ ክትሰምዕ ከለኻ ታራ ነገር ኮይኑ ክስማዓና ክእል እዩ ህላዊ እግዚአብሔር ዘይምእማን ግን እቲ ቀዳማይ ዕሽነት እዩ ካልኣይ ማዕኸል እኽንናን ንብረትናን እናዳሎና ብዛዕባ ማዕኸን ህይወትና ዘይምሕሳብ እዚ ከዓ ዕሽነት ይበሃል ጎይታናን መድሓኒናን ኢየሱስ ክርስቶስ ክብሪ ንዝኽሪ ስሙ ይኹን ኣብ ወንጌል ሉቃስ ምዕራፍ 12 ቁፅሪ 21 ኣምላኽ ግና ኣተዓሻ ንነብስኻ ካባኻ ክወስድዋ በዛ ለይቲ እዚኣ ይደልይዋ ኣለው እዚ ዝደለብካዮ ዳኣ ንመን ክኸውን ይበሎ እዚ ሃብታም እዚ ብርሁቕ ደወሉ ኢሉ ዝጅምር ኩሉ ነገር ከም ዝተለጠሉ ከም ዝበርከተሉ ነቲ ዝነበረ ማዕኸናት ኣፍሪሱ ካልእ ማዕኸን ከም ዝሰርሐ ነቲ ኩሉ ዝበርከተሉ ከዓ ኣብኡ ከም ዘእተዎ ብድሕሪኡ ግን ናይ መወዳእታ ዝበሎ ነብሰይ ዕረፊ ነብሰይ ብልዒ ነብሰይ ተሓጎሲ ንዘለኣለም ዝኸውን ድልቢ ኣዳልየል ክለኹ ኢሉ ንነብሱ እንዳበሰራ ከሎ ብሃንደበት ግን ሓደ ከቢድ መርድእ ይመስሎ እዚ መርድእ ከዓ እንታይ እዩ ዓሻ ዝብል እዩ ማለት ነቲ ፅባሕ ዝገድፎ ነቲ ንፅባሕ ንካልኦት ዘዳልወሎም ዘሎ እናዳለዎ ከሎ ብዛዕባ ነብሱ ብዛዕባ ጾም ብዛዕባ ጸሎት ብዛዕባ ንስሓ ብዛዕባ ስነ ምግባር ብዛዕባ ቅድሚ ኣምላኽ ጠጠው ዝብሎ ነገር ስለዘይ ሓሰበ ዓሻ ኢልዎ ቅዱስ ወንጌል እዩ ኣስዕብ ኣቢሉ ቁፅሪ 21
أو تراي تودي إنه نزع الشاسب تاريخنا تراي كينبل أتن رأسه مزجب زكب أبكر ما أملاك هبتام زي كنا كله خم ويقول زابير يقرب لنا سلازي مزجبنا مزجب صدقي مزجبنا مزجب نفس خون كنا الناس أصر مأنتي سلامون عم نعرف عسر تقصر خلتن تايلو مزجب راسي إنت قالوا كويتك منيلو صدق جنا كاموت ينال مزجب راسي إنت قاليتك منيلو كاموت كدحنايك كاب حمام كدحنايك كاب سعرت كدحنايك مزجب راسي إنت قال نجر أيتك مني نزع الشاسب كأخطأمه أي كألن سلقالات እግዚአብሔር ዝተመስገነ ይሁን እተን ዓያሱ በዘይግቡእ ምድላው መርዓዊ ምጽባይ ኩሉ ግዜ እንታይ ኢና ንብል መንግስትኻ ትምጻእ ኢና ንብል መንግስትኻ ትምጻእ ክንብል ከለና ሕጂ መንግስቲ ኣምላኽ ትምጻእ ኢና ንብል ዘለና መንግስትኻ ትምጻእ ክንብል ከለና ከይተደለና እንድሕር ከምኡ ንብል ኣለና እዚ ከዓ ዕሸነት እዩ እተን ዓያሹ ቀቀንዴለን ወሲደን ዘይቲ ኣይተማልአን ስለዚህ ዝጎደለን ነገር ነይርዎ እዚ ብዘይግቡእ ነገር ምጽባይ ብዘይግቡእ ነገር ናብ ኣምላኽ ምቕራብ ከዓ ሳዕቤኑ ክሳብ ክንደይ ከቢድ ምዃኑ ኣብ ኢሳያስ 58 ቁጽር 2 እንታይ ዝብል ኣብ ጸጽባሕ ይደልዩኒ መገድታተይ ክፈልጡ ድማ ይፈትው ከምቲ ጽድቂ ዝገብርን ሕጊ ኣምላኹ ዘይሓደገን ህዝብስ ሕጊ ጽድቂ ኻባ ይደልዩ ናብ ኣምላኽ ክቐርቡውን ይፈትው بملؤ زرعنا صبو ነገር ይል حلف لنا دحري زلن ترانا ግን ኣብ ግዜ ጾምኩም ሲ ስራሕኩም ይኹም ትሰርሑ ዘለኹም ኣብ ትኻልእ ግዜውን ክግበር ዘይግባእ ኣብ እዋን ጾም ይገብሩ ግን ኣብ ጸጽባሕ ይደል ብጸጽባሕ ቤት ኣምላኽ መጹ መገድታተይ ክፈልጡ ድማ ይፈትው ኢሉ ደስ ብሎም ኢሉ ከምቲ ጽድቂ ዝገብርን ሕጊ ኣምላኹ ዘይሓደገን ህዝቢ ሕጊ ጽድቂ ኻባ ይደለዩ ናብ ኣምላኽ ክቐርቡውን ይፈትው ኣለዉ ግን እዚ እንዳገበሩ ከለው ኣብ ግዜ ተስባይኦም ኣብ ግዜ ጾምኩም ስራሕኩም ይኹም ትሰርሑ ዘለኹም ኢሉ ኣዝዩ ኣብ ካልእ እዋኑን ዘይግበር ስራሕ ክሰርሑ ከለው ንርኢ ራብዓይ ዘይ ደረጃናን ዘይተኣዘዝናዮን መስዋዕት ወይ ህያብ ንእግዚአብሔር ምቕራብ ብዙሕ ግዜ ብዝለመናዮ ጥዋፍ ሒዝካ ሽምዓ ሒዝካ መንጸፍ ሒዝካ በጊዕ ሒዝካ ንቤት ኣምላኽ መባዕ ሒዝካ ምኻድ ብዙሕ ግዜ ልምዲ እዩ ግን ኣቀዲምና ክንቦ ዘለና ጎይታ ልብኻ ሃበኒ ኣቀዲምና ናብ ቤት ኣምላኽ ክንሕዝናዮ ንኸይድ ጸጋና እዩ ሓጢኣትና ኣበሳና እዩ ምክንያቱ ኣምላኽ ግቦኛ ኣምላኽ ኣይኮነን መባእ ስለ ዘቕረበና ኣሎ ብዘይ ንስሓ መባእና ይቕበል ማለት ኣይኮነን ስለዚ እዚ ኣበይና ንረኽቦ ኣብ ቀዳማይ ሳሙኤል ምዕራፍ 13 ቁጥር 12-13 ስለዚ ገና ኣብ ቅድሚ እግዚአብሔር ከይጸለኹ ከለኹ ፍልስጥኤማውያን ናብ ጊልጋል ሕጂ ክወርዲኦም ኢለ ደፊረ ዝሓርር መስዋዕቲ ኣዕረግኩ ሳኦል ዝተቐብኦ ቅብኢ መንግስቲ እዩ ድሕሪ 7 መዓልቲ ኣብ ጊልጋል ክመጽእ መስዋዕቲ ክዕርግ ኢልዎ ስለ ዝነበረ ሳሙኤል ስለ ዝደንገየ ባዕለይ ዘየዕርግ ኢሉ ብኢደወነኑ ዘይግብኦ ክገብር ከሎ እዩ ሳሙኤል ድማ ንሳኦል በሎ ዓሽኻ ኢሉ ዓሽኻ ንእግዚአብሔር መስዋዕቲ ምቕራብ ከመይ ኢሉ ዕሽነት ዝኸውን ዓሽኻ እቲ እግዚአብሔር ኣምላኽካ ዝኣዘዘካ ትእዛዝ ኣይሓለኻዮን እንተ ዘይኮንስ ሕጂ እግዚአብሔር ንመንግስትኻ ኣብ እስራኤል ንሓዋሩ መጽናዓልካ ነይሩ እግዚአብሔር ንዝሓርር መስዋዕትን መስዋዕቲ ሕሩድን ከም ምስማዕ ድሃይ እግዚአብሔር ገርዶ ይሕጉሶ እዩ እንሆ ምስማዕ ካብ መስዋዕቲ ጽን ምባል ከዓ ካብ ሰብሒ ደዓውል ይበልጽ ዕልወትሲ ሓጢኣት ጥንቁልና ይሁልኽ ከዓ ከም ምምላኽ ጣዖትን ትራፊምን እዩ ቃል እግዚአብሔር ስለ ዝነዓካዮ ንሱ ከዓ ንኸይትነግስ ንዓቐካ ካብ መስዋዕቲ ምስማዕ ይበልጽ ንእዛዝ ይፈልጥ እዩ ካብ ንእግዚአብሔር መስዋዕቲ ከቕርበሉ ኢልካ ትጓየ ቃሉ እንተትሰምዕ ንዕኡ እንተትእዘዝ ስለዚህ ትንበተ ክርስቲያን ሒዝናያ ዝመጽእ ዝረአ ይኹን ዘይረአ ሒደት ይኹን ብዙሕ ዓብ ይኹን ንእሾ ኣቀዲምና ብዛዕባ ህይወትና ብቃል ኣምላኽ መሰረት ንመላለስ ከም ዘለና ብቃል ኣምላኽ መሰረት መባእና ንቕርብ ከም ዘለና
ስለዚህ ጽቡቕ ነገር ይዝመስል ሳኦል ናብ እግዚአብሔር መስዋዕቲ ቅድሚ ናብ ኩናት መኻደይ ናብ እግዚአብሔር መስዋዕቲ ከቅርብ ኢሉ መስዋዕቲ ምቅራቡ ጽቡቕ ነገር ይዝመስል ግን ደረጁ ይኮነን ቅብአ ክህነት ናቱ ኣይኮነን መስዋዕቲ ከዕርግ ኣይተኣዘዘን እቲ ዝተኣዘዞ ቃል ገዲፉ ዘይተኣዘዞ ምስ ገበረ እንታይ እዩ ዝብሎ ዓሽኻ እዩ ዝብሎ ካብዚ ከምዚ ይሰውረና እግዚአብሔር ሰውረና እቲ ዝኸፍአ ዕሽነት ኣብ ስድራ ቤትና ነውሪ ክፍፀም ከሎ ነውሪ ክንፍፅም ከለና እዚ ከዓ ሓደ ካብቲ ዝኸፍአ ዕሽነት እዩ ኣብ ዘፍጥረት ምዕራፍ 35 ቁፅሪ 22 ብዛዕባ ሮቤል ዝተጻሕፈ ጽሑፍ ኣሎ እስራኤል ኣብኡ ኣብታ ምድሪ እቲኣ ተቐሚጡ ከሎ ሮቤል ከይዱ ምስ ቢልሃ ሰበይቲ ወሰን ኣቦኡ ደቀሰ እስራኤል ድማ ሰምዐ ኣምላኽ ይቕረ ይበለልና ኣብ 49 ዘፍጥረት ቁፅሪ 3:4 ሮቤል ንስኻ በኹረ ኢኻ ሃይለይ ቀዳማይ ጽንዓተይ ብኽብረት ብሉፅ ኢኻ ኢሉ በኹሪ ናይቶም 12 እዩ ከም ፍሉሕ ማይ ገንፈልካ ናብ መደቀስ ኣቦኻ ደየብካ ሽዑ ኣርኪስካዮ ኢኻ እሞ ብልጫ ኣይትረክብኒ ኢኻ እዩ በኹርነት ኣይትረክብኒ ኢኻ እዩ ስለዚ ብስጋ በኹሪ እኳ እንተኾነ በቲ ዝገበሮ ኣብ ቤት ኣቦኡ ዝገበሮ ነውሪ ግን እቲ በኹርነቱ ተመንዚዑ ናብ ካልእ ክኸይድ ከሎ ኢና ንርኢ ኣብ ቀዳማይ ዜና መዋዕል ምዕራፍ 5 ቁፅሪ 1 ደቂ ሮቤል በኹሪ እስራኤል ድማ እቲ በኹሪ ንሱ ነበረ መንፀፍ ኣቦኡ ስለ ዘርከሰ ግና እታ በኹሪ ንኡ ደቂ ዮሴፍ ወዲ እስራኤል ተዋህበት ግና ኣብ መጽሓፍ ወለዶስ ከም በኹሪ ኣይተጻሕፈን በኹሪ ካብ ኩሎም ክንሱ እታ በኹሪ ንኡ ናብ ደቂ ዮሴፍ ናብ ምናስየን ኤፍሬምን ተዋህበት እዩ ምክንያቱ ነቲ ዝተዋህቦ በኹርነት ክዕቅብ ብቁዕ ስለ ዘይነበረ ኣብ ቤት ኣቦኡ ከዓ ነውሪ ስለ ዝፈጸመ እዩ ድሕሪ ነዊሕ ግዜ ደቂ እስራኤል ክወፁ ከለዉ ናይ ኣምላኽ ኣገልጋሊ ሙሴ ብዛዕባ ሮቤል ዘቕረቦ ኣብ ዘፍጥረት 33 ቁፅሪ 6 እላህዎ ለሮቤል ወእይሙተኒ ኢሉ ሮቤል ይንበር ኣይሙት ኢሉ ኣቀዲሙ ልዕሊ 200 ዓመት ገይሩሉ ብስጋ ካብ ዝመውት እንታይ ይኽብል ደሊሉ ለምያን ሙሴ ድሕሪ ሞቱ ብስጋ ድሕሪ 200 ዓመት ልዕሊ 200 ዓመት ዝኸውን ሮቤል ይንበር ኣይሙት ክብል ከሎስ ንምንታይ ይኾም ዝብል ዘሎ ስለዚ እቲ ጌጋታት ኣብ ሮቤል ኣይ ጠጠው ኣይበለን ኣብ ስድራ ቤት ዳዊት ከዓ እዚ ነውሪ ዝኽፍፀም ከሎ ንሪኦ ኣምኖን ዝበሃል ወዲ ዳዊት ንትእማር ሓብቱ ብሕማቕ ክጥምታ ከሎ ትእማር ሓብቱ ዓሻ ከይከውን ስራሕ ዓያሹ ከይሰርሕ እዚ ጉዳይ እዚ ክጥንቀቐሉ ደጋጌማ እንተመኸረቶን እንተመዓደቶን እኳ ንሱ ግን ክሰምዓ ኣይከኣለን ንትእማር ሓብቱ ከዕምፃ ምስ ዓመፃ ከዓ ብኡ ንብኡ ክፀልኣ ካብቲ ገዝኡ ክሰጓ ነዚ ኩሉ ነውሪ ኢና ንርኢ ኢሉ ስለዚ ንስኻ ኣይፋልካን ሓወየ ኣይተነውረኒ ከምዚ ዝበለ ኣብ እስራኤል ኣይግበሪን እሞ ነዚ ዕሽነት ዛ ኣይትግበሮ እዚ ዕሽነት እዩ ኣዋልድ ኣብ ሙሉእ እስራኤል ኣዋልድ ኣይሰኣንካን ንዓይን ተደሊኻ ከዓ ነቦና እንተሓቲትካዮ ኣይከልኣካን እዩ ነቦ ሕተቶ እዚ ናይ ዕሽነት ስራሕ ግን ኣይትስራሕ ትብሎ ደጋጊማ ኣብ ቁፅሪ 13 ነውረይ ሰሚዐኸ ተሰኪመኸ ኣነ ናበይ ክኸይድ እየ ንስኻ እውን ከም ሓደ ካብቶም ኣብ እስራኤል ዘለዉ ዓያሹ ከይትኸውንሲ በጃኻ ሕጂ ንጉስ ንዓይ ኣይከልኣካን እሞ ንዕኡ ንገሮ በለቶ እግዚኣብሔር ዘስተውዕሉ እሙሮ ይሃበን ስለዚ እቲ ኣምኖን ኣብ ልዕሊ ሃብቱ ይነውሪ ዝፍፅም እዚ ኣብ ሓድሽ ኪዳን እውን ኣየቋረፀን ማለት እዚ ነውሪ ዝምፍፃም ኣብ ሓድሽ ኪዳን እውን ኣየቋረፀን ሃዋርያ ቅዱስ ጳውሎስ ኣብ ቀዳማይ ቆሮንቶስ ምዕራፍ 5 ምንዝርና ብስሩ ከምኡ ዝመሰለ ምዝርናስ ኣብቶም ኣህዛብ እኳ ዘየልዎ ማለት ሓደ ካባኻትኩም ነታ ሰበይቲ ኣቦኡ ከም ዘእተወ ይውረየልኩም ኣሎ ስለዚ እዚ ምፍፃም ዘይኮነ እቲ ሕብረተሰብ ነቲ ነውሪ እንዳለመዶ እንድሕር ከይዱ ዓገብ እንደዘይሉ ብልቡ እንደዘይጉህዩ እቲ ሳዕብየን ከቢድ ስለ ዝኾነ ኣብ ቁፅሪ 2 እንታይ እዩ ዝብሎም ምስ ናይዚ ከዓ ተነፊሕኩም ኣለኹም እሞ
ناتز قبر الزقبرة كما أكلكم من انتغر حقيلكم كتو أيقوهاكم من يلو إذا كل نور ما أكلكم من ناتفزمس أيقوهاكم من قوات أتو مبال ويمقنح مقنات سلس بوشهم أيقوهاكم من يلو سلازي إذا خمس مثلا نوري كاب نور نابزي نور مستقار كم معبال أبزر رأيولو زمن مهلاونا خا زيادة نزبنا كبدي قبرو زيادة مستوعل كم زاد لنا خا يحبرنا يردأنا أقدر شد الشيء عياشو عشنات زبلوه لبونايل مخنياتو إذا عشنات زبهال كنقل صوص أنا هنا جن كلا عينة عشنات كا عياشو عشنات زبلوه جن لبونا انتا يزخ عياشو عشنات زبلوه لبوناس انتا قال أملاح كبزعبازي انتا يزبلي أبقدامي كورنثوس معرف حدا أسران حدا نكساب أسران شو عاد تنزلو تايزبل سلازي علم بتبابا نأملاخ بتباب أملاخ غيرا خاب زي فلتوتوس أملاخ نتوم زأمنو بناي سبكت عشنات غيرو كدهنوم فقده أملاخ علم بتبابا نأملاخ بتباب أملاخ كتفلتو سلازي كالت أملاخ جن انتايلو بناي عشنات سبكت غيرو كدهنو فقده أيهود ملكتي لمونو صرعويان جنا تبابي دليل نحنا جنا نتن أيهود معن كافي نأحزاب كعشنات زخانة كريستوس نسبخ اللونا كاب سبسي عشنات أملاخ يتأبب كاب سب كأدخام أملاخ يبرتع عشنات أملاخ يتأبب كل أملاخ أشاد هوري قدس باولوس انتهى يزلنا زاسر زلو زابير زستو علوم مرنا أملاخ جنا نتوم تأبيبان انتخ حفرسي نعشنات زعلم زي أحاريه نتوم برتعات من انتخ حفر كأملاخ نتدخام إذا علم زي حاري أملاخ جنا نتوم تأبيبان من انتخ حفر نعشنات زعلم زي حاري عالم بتبابا أملاخنا أملاخ تروخ سكاب زي كالت أملاخ جن بنعشنات سبكات غيرو نعلم كدهنا فقدي زابير زستوعلو أمري هابنا عياشو عشنات زبلوه لبونا ينازل لنا أبونجل لوكاس معرف شمونته قطري 50 كلتن كلهم دما يبغين واي يبلون نبرو شعن السو عيتبكيو دكي شاء زلامبر أي موتاتن بلوم كم زموتات سلز فلوتو سحاقوه كبرين زغر سميهن إيا إيروس كيدو قويتاي نقالي حميمة حوي الليل نقويتا مسأوعو قويتا حرايلو نابغزو اندامسو خلو قال إيا إيروس ميتاي سلازي توم سبات غنيزوم حاسيبوم غنيزوم ايام قويتا خمسو خلو اي متات النيلو تكي سيازالاي نساتهم قنا هرقيسهم كمز متات كمز غنزو اي فلتيوم حجي تايزبل سحاقووي مخنياتو عياشو عشنة زبلوه لبوناوي مستوعال እግዚአብሔር لعل حق تفطرو السره املاخي سلامتا يسحيكم نون አይበለም ስለዚህ በተፈጥሮ ቀቢርካ ገኒዝካ መይቱ ሐጺብካ ንዝገነዝካ ያሰብ በደገሰብ መጽ አይሞተን ክብለካ ወለድና ዝብልዎ ነገር አሎ ካብ ዝቀበረስ ዘላቀሰ ዝብልዎ ስራሕ አምላኽ ግን ከመ አይኮነን ስለዚህ ሳቶም ሰሐቅዎ ንስ ግን ሐሊፉ ነባን ነዲያን ሒዙ ተንሲኢሉ አተንሲዩ ህያው ጋር አረኪብዎም እተዘሐዝን ግን ከም ገይሮም ሰተሳውን አንተ ወይ ኮም ይተረዳና እንክንሳቀካ ኮለናሞ يقربلنا لهم تملشهم تنسيهم زبل أي تسحفن እግዚአብሔር ዘስተውዕሎ እሙሮ ይሃበና እቲ ቤተ ክርስቲያን ዝተመስረትሉ መዓልቲ ሐዋርያት ከምቲ ጎይታ ተስፋ ዘሃቦም ካብ ላዕሊ ሓይሊ ምስተቀበልኩም መንፈስ ቅዱስ ክትቀበሉ ኢኹም ኣብ ኢየሩሳሌም ናብ ይሁዳ ናብ ሰማርያ ናብ ኩሉ ዓለም መሰኻኽረ ክትኮኑን ኢኹም ኢሉ እግዚአብሔር መንፈስ ቅዱስ አውሪድሎም بمنفس قدوس كزارو بخلو بزحات سبات كقرم خلو قال من لا قزتها أب قبر حواريات قصري معرف كل تقصر 10 سلسته قال يوم قنا الله قزلهم إذا آتهم قعمس أجيبهم يوم سخيرهم يوم يلوم الله قزلهم منفس قدوس تقبلهم بقان قطات كزارو بخلو زابير زستوعلو أمره هبنا عياشو عشنات زبلوه مستوعل ويلبونايو
ኣብ ክልተ ተሓሳስ መጽሓፍ ስንክሳርና ብዛዕባ ኣባ ሆር ዝበሃሉ ቅዱስ ኣቦ ብብሕትውናን ብጾምን ጸሎትን ኣብ በረኻ ምስ ኣጋንንቲ ክዋግኡ ከለዉ ብኩሉ ነገር ከምቲ ጎይታናን መድሓኒናን ኢየሱስ ክርስቶስ ከም ዝመሰለ ዓነት ብዘይ ጾምን ጸሎትን ኣይወፅን እዩ ዝበሎ ብጾምን ጸሎትን ምስ ሰዓርዎም እቶም ኣጋንንቲ ብጋህዲ ተቐሪቦም ኣብዚ በረኻ ኮንካ ሰብ ዘይብሉ ንምኽንያት ዕንቅፋት ዘይብሉ ኢኻ ትስዕረና ዘለኻ እምበር ኣብ ከተማ እንተተኣቱ ብህዝቢ ዘለዎ እንተተኣቱስ ንሕና ምስዓርናካ ኢሎምዎ እዩ ዝብል ድሓን እሞ በዓተይ ገዲፈ ንገጠር ከኣቱ ፈቃደኛታት ተኾንኩምሲ እሞ ዘይከይድ ኢሎም በዓቶም ገዲፎም ናብቲ ገጠር ከይዶም ይብል ቃል ኣምላኽ እግዚአብሔር ይቅረ ይበለልና እግዚአብሔር ምስትውዓል ሃበና ምስ ኣምላኽ ብብሕትውናን ብቅድስናን ዝነብሩ ኣቦ ስለምንታዮም ምኽሪ ኣጋንንቲ ሰሚዖም በዓቶም ዝገድፉ ብሓባር ክንሪኦ ኢና ከምኡ እንድሕር ኮይኑ ምርጫኹም በሉ ንኺድ ኢሎም ናብ ገጠር ከይዶም ኣብቲ ገጠር ክነብሩ ማይ ክቐድሑ ኢሎም ናብቲ ሩባ ምስ ከዱ ኣፍራስ መፂኦም ንሓደ ቆልዓ ረጊፆሞ ይመውት እሞ እቶም ስድራ ቤት መፂኦም ንስኻ ወድና ቀቲልካልና ኢሎም ነባሆር ይሕዝዎም ማለት እዩ እሞ እንታይ ኢኹም ትደልዩ ምስ በልዎም ወድና ስለ ዝቀተልና ካልናስ ክንቀትለካ ኢና ኢሎም ንዓይ ቀቲልኩም ንወድኹም ኣይትረኽቡን ኢኹም ወድኹም ስለ ትደልዩ ኣነ ግን ወድኹም ክህበኩም ከመይ ጌርካ ክትበና ወድና ካብ ሞት ክትንስኡ ወድኹም ከመይ ጌርካ ከተተንስኦ ኣነ ይኮንኩን ዘተንስኦ እቲ ንዓኹም ንዓይን ዝፈጠረ ኣምላኽ ንሱ እዩ ከተንስኦ ኣነ ብስሙ ክፅውዐ እሱ እዩ ዘተንስኦ ኢሉ ነቲ ቆልዓ ሕቑፍ ኣቢሉ ኣታ ቆልዓ ተስእ እግዚአብሔር ጸልዩ ኣተስኢካ ኣፍ ዝቆልዓ ክፈት ምስ በለ ኣታ ቆልዓ መን ይቀቲልካ ምስ ሓቂፉ ምስ በሎ ዝቀተለኒ ጸሊም ዝተኸድኑ ኣብ ኣፍራስ ዝተሰቕሉ ሰባት እዮም ቀቲሎምኒ እዛ ኣቦ እዚ ግን ካብ ሞት ኣተንስእኒ ኢሉ ኣፍ ኣውፂኡ ምስ መስከረ እቲ ኣጋንንቲ ንሕማቕ ኢሎም ዝሓሰብዎ ዕሽነት እቶም በጋንንቲ ተታሒዞም ዝነበሩ ህዝብታት በቲ እግዚአብሔር በባሆር ገይሩ ዝገበሮ ተኣምራት ተረዲኦም ካብቲ ክሕደት ካብቲ ስሕተት ተመሊሶም ዓያሹ ዕሽነት ዝብልዎ ልቦና እዩ ስለዚ ኣባሆር በዓቱ ገዲፉ ብጸሎትን ገዲፉ ናብ ገጠር ከይዱ ክበሃል ከሎ እዚ ሰብኣይ ምስትውዓል ጠፊእዎ ክንብል ንኽእል ኢና እቶም ቅዱሳን ግን ብጥበብ ኣምላኽ ብመንፈስ ኣምላኽ ስለ ዝምርሑ ኣጋንንቲ ስለ ዝሓተትዎም ጥራይ እግዚአብሔር ከይፈቀደሎም ካብ እግዚአብሔር ፈቃድ ከይረኸቡ ከም ዘይገብርዎ ርግፀኛ እዩ ስለ ቃላቱ እግዚአብሔር ዝተመስገነ ይኹን ስለዚ ኣብ ቁፅሪ 7 ዕሽነት ሓዲግና ብሂወት ክንነብር ሰማያዊ ዕድመ ተዓዲምና ኢና ኣብ ምሳሌ ምዕራፍ 9 ካብ 1 ቁፅሪ 6 ኣብ ወንጌል ማቴዎስ ምዕራፍ 22 ካብ 1 ክሳብ 14 እዚ ዕድመ እዚ ንጻድቃን ንኣመንቲ ንሕያወ ዘይኮነስ ንኹፋኣትን ንሕያወትን ኣብ ፈቆዶ ጋር ቃራናታት ዝጸንሑ ዓዲንኩም ዝረኸብኩም ሰብ ኣምፅዎ ተባሂሉ ዝተዓደምናዮ ዕድመ እዩ ኣብ ምሳሌ 1 ምሳሌ 9 1 ክሳብ 6 ጥበብ ቤተ ሃነፀት 7 ኣኑድ ከኣፀረበት እዩ ሰባብሕታ ሓረደት ወይና ዘለለት ማኣዳውና ሳነወት ኣግራዳ ለኣኸት ኣብቲ ኣዝዩ ዝበረኸ ስፍራ ከተማ ኮይና ትፅዋዕ ኣላ ዘይለበመ እንተሎ ናብ ዘይምፃእ ነቶም ኣእምሮ ዘይብሎን ከዓ ከምዚ ትብሎም ኣላ ንዑን ጌራ ይብልዑ ዝዘለልክዎ ወይነይ ስተዩ ብሂወት ክትነብሩ ዕሽነት ሕደጉ ብመገዲ ምስትውዓል ከዓ ተመላለሱ ብሂወት ክትነብሩስ ዕሽነት ሕደጉ ስለ ቃላቱ እግዚአብሔር ዝተመስገነ ይኹን ቅድስት ቤተ ክርስቲያንና ኩሉ ግዜ ኣይቴ ብሄራ ለጥበብ ወኣይቴ ደወላ ለዛ መልእኽቲ እዚኣ ኩሉ ግዜ እዩ ዝንበብ ከነስተውዕለሉ ቅዱስ ቁርባን ኩሎም ምእመናንን ምእመናትን ምስ ቆረቡ ቦታትና ዝፅልይዎ ጸሎት ኣይቴ ብሄራ ጥበብ ኣብ መወዳእታ ጥበብሰ መድሃኒና ውእቱ ኢሉ ጥበብሲ መድሃኒና እዩ ብኽቡር ደሙ ብኽቡር ስጉኡ ዝተበጅወና ጥበብ መድሃኒ ብሂወት ክትነብሩ ዕሽነት ሕደጉ ብመገዲ ምስትውዓል ከዓ ተመላለሱ ዘይለበመ እንተሎ ናብዚ ይምፃእ ስለ ቃላቱ እግዚአብሔር ዝተመስገነ ይኹን
ስለዚህ እግዚአብሔር ለባማት ክንከውን ይደሊ ኣብ ወንጌል ማቴዎስ እዚ ዕድመ እዚ ተዓዲመ ዘሎ ንዑና በርዓ ንዑና ድራር መርዓ ተሳተፍቲ ኮኑ እዩ ብዙሓት ሸለል ብዝተፈላለየ ምክንያት ሸለል ከም ዝበልዎ ገለውን ክዳን መርዓ ከይተኸድኑ ናብቲ መርዓ ከም ዝኣተው ስለዚ ነዚ ዕድመ እዚ ዕዱማት ኢና ኣብዚ ዕድመ እዚ ብቑዓት ክንከውን ከዓ ቃል ኣምላኽ ከምኡ እዩ ዝብለና ዘይለበመ እንተሎ ናብዚ ይምፃእ ኢሉ ዘይለበመ እንተሎ ናብዚ ይምፃእ ነቶም ኣእምሮ ዘይብሎም ከዓ ከምዚ ትብሎም ኣላ እንጌራ ይብልዑ ወይነይ ዝዘለልክዎ ወይነይ ስተዩ ብሂወት ክትነብሩ ዕሽነት ሕደጉ ብመገዲ ምስትውዓል ከዓ ተመላለሱ እዩ ስለ ቃላቱ እግዚአብሔር ዝተመስገነ ይሁን ናይ መወዳእታን ሻሙናይ ነጥብና ነብስና ንመርምር ምስቶም ነቲ ሰማያዊ ዕድመ ሸለል ዝበሉ ዲና ወይስ ኣብቲ ሰማያዊ ዕድመ ብቑዓት ኮይንና ክንርከብ ንፅዕት ኣሎና እዚ ናይ ሕሊና መልሲ ብሕሊናና እንምልሶ እዩ ቀርብ ኣለኹ ቤት ኣምላኽ ከይድ ኣለኹ ይቅድስ ኣለኹ ይሰብኽ ኣለኹ ስለዚ ምስቶም ዕድመ ፃዋዒቶም ዘኽበሩ እየ ክንብል ንኽእል ኢና ኢሉ ግን ቃል ኣምላኽ እንታይ ዝብለና ኩሉ ግዜ እግዚአብሔር እንታይ በለ እግዚአብሔር ከ እንታይ ተዛረበ በሉ ዝብለና ቃል ኣምላኽ እዩ ነብስና ንመርምር ምስቶም ነቲ ሰማያዊ ዕድመ ሸለል ዝበሉ ዲና ወይስ ኣብቲ ሰማያዊ ዕድመ ብቑዓት ኮይንና ክንርከብ ንፅዕት ኣሎና ኣብ ኤርምያስ ድጓዓ ኤርምያስ ምዕራፍ 3 ቁፅሪ 441 መገድና ንተዓዘብን ንመርምር እሞ ናብ እግዚአብሔር ንመለስ ልብና ምስ ናይ ኣዳውና ናብ እግዚአብሔር ነልዕል መገድና ንተዓዘብን ንመርምርን ኣቦታትና ነብስኻ ምምርማር ነብስኻ ምዕዛብ እንታይ እዮም ኢሎሞ ተግሳፀ ርእስ ኢሎም ርእስኻ ምግሳፅ እዩ ልቢ ኣምላኽ ዳዊት ከምዚ ዓይነት ፀጋ ነይርዎ ለምንት ትተክዚ ነፍስየ ወለምንት ተሃውከኒ እመን በእግዚአብሔር ከመ እገንለቱ ኣብ ውሽጢ ክህውኾ ከሎ ነፍሰይ ስለምንታይ ትርብሽኒ ስለምንታይ ትህውኸኒ ናብ እግዚአብሔር እመኒ ፅንዒ እንዳበለ ንሂወቱ ባዕሉ ይግስፃ ነበረ እዩ ኣብ ካልኣይ ቆሮንቶስ ምዕራፍ 13 ቁፅሪ 5 እንታይ ዝብል ብእምነት እንተሊኹም ርእስኹም ፈትኑ እዘን ዓያሱ ተዳልየን ደናግልየን ቀንዴል ሒዘን ኣለዋ ናብቲ መርዓት ገንሸል ምእታው ከም ርጉፅ ገይረን እየን ሒዘን ዋላ ምስ ተዓፅውን ጎይታይ ክፈተና ክብልኦ ከለዋ ኢና ንርኢ እቲ መልሲ ግን ኣይፈልጠክኒ ካብዚ ከም ዝሰውረኒ ርእስኹም መርምሩ ወይስ ኢየሱስ ክርስቶስ ኣባኻትኩም ከም ዘሎ ዶ ብርእስኹም ኣይትፈልጡን ኢኹም እዚ እንተዘይኮነስ መኸታ ዘይተፅንዑ ኢኹም መኸታ ክነፅንዕ ይደሊ ብእምነት እንተሊኹም ርእስኹም መርምሩ ኣብ ቀዳማይ ቆሮንቶስ ምዕራፍ 11 ቁፅሪ 31 ገናኸ ኣብ ርእስና እንተንፈርድሲ ኣይምተኾንና ነርና ብዙሕ ግዜ ብዛዕባ ካልኦት ብዙሕ ኢና ንፈልጥ ብዛዕባ ካልኦት ብዙሕ ኢና ንዛረብ ምልስ ኢልና ብዛዕባ ነብስና ግን ብዙሕ ምስ ነብስና ንዘራረበሉ ግዜ የብልናኒ እቲ ፀገም ከኣብዩ ዝፍጠር እዩ ቶም ፀሓፍትን ሊቃነ ካህናትን ሌዋውያንን ኣብ ወንጌል ዮሃንስ ምዕራፍ 8 ነታ ሰበይቲ ኣብ ዝሙት ፀኒሓ ኢሎም ከምፅሉ ከለው ጎይታ ግን ናብታ ኣብ ዝሙት ፀኒሐት ሰበይቲ ዘይኮነስ ናብ ከዛ ርእሶም ክጥሙቱ ምእንቲ ኣብ ቅድሚኦም ይፅሕፈሎም ነይሩ ሓጢኣቶም ዘኪሮም ምእንቲ ክንስሑ ናብ ገዛ ርእሶም ክጭሙቱ ነዛ ሰበይቲ መግደፍዋ ነዛ ሰበይቲ ትኸስዋ ዘለኹም ሓጢኣስ ብኡ ክንደይ መዓልቲ ወዲቕኩም ኣለኹም ኢሉ ኣብ ቅድሚኦም ኣብ ሓመድ ክፅሕፈሎም ጀሚሩ ሓጢኣቶም ምስ ዘከሮም ምእንቲ ክንስሑ ንሳቶም ግን ሃዲሞም ከዱ እዩ ዝብል ምክንያቱ ገዛ ርእሶም ክርእዩ ፈቃደኛታት ኣይነበሩን እዩ ስለ ቃላቱ እግዚአብሔር ዝተመስገነ ይኹን ስለዚ ነብስ ወከፍ ፀፀሩ ክፀውር እሞ ነብስ ወከፍ ነታ ግብሪ ርእሱ ይመርምር ሽዑ ብናይ ካልእ ዘይኮነስ በታ ናይ ርእሱ ጥራይ ትምክሕቲ ክረክብ እዩ ስለ ቃላቱ እግዚአብሔር ዝተመስገነ ይኹን ስለዚ ነብስና ንመርምር ንሕና ምስቶም ነቲ ሰማያዊ ዕድመ ሸለል ዝበሉ ዲና ወይስ ኣብቲ ሰማያዊ ዕድመ ብቑዓት ኮይንና ንክንርከብ ንፅዕት ኣሎና ንጋደል ኣሎና ቃል ኣምላኽ ተጋደሉ ኢሉ እቲ ገድሊ ከዓ ብፀጋ ኣምላኽ ይፍፁም ዝኸውን እዩ ስለዚ ኣምላኽ ኣይጥበርን እዩ
ከምዚ ዓይነት ስብከት ስለ ዘዳሎና ከምዚ ዓይነት ስብከት ስለ ዘቕረብና ከምዚ ዓይነት ስብከት ስለ ሰማዕና ኣብ መንፈሳዊ አገልግሎት ስለ ዘለና ጥራይ ካብ ዕሽነት ወፂና ማለት ኣይኮነን እግዚአብሔር ዘስተውዕል ኣእምሮ ይሃበና ስለዚ እግዚአብሔር ለባማት ክንከውን ዕሽነት ሕደጉ ዘይለበመ እንተሎ ናባይ ምፃእ ዓሻ እንተሎ ልቦና ብኸሞ ይርከብ እዩ ንምጥቕላል ዝኣክል ኣብዚ እግዚአብሔር ዝፈቐደልና ዝተባረኸ ግዜ እንታይ ኢና ክንርኢ ፀኒሕና ካብ ወንጌል ማቴዎስ ምዕራፍ 25 ቁፅሪ 2 እተን 5 ዓያሹ እተን 5 ከዓ ለባማት ነበራ ዓያሹ ክብል ከሎስ እንታይ እዩ ይፃረፍ ዲ ዘሎ ወንጌል ከፃረፍ ዲ ክንብል ስለንኽእል ካብዚኣት ኣመበገሲትና ምናልባት ድሕሪ ኢልና ዝኣተና እተን ዝረኣናየን ነጥብታት ከዓ ዕሽነት ማለት ህላዊ እግዚአብሔር ዘይምእማን እግዚአብሔር የሎን ምባል ንእግዚአብሔር ብህላዊኡ ዘይምእማን ዕሽነት እዩ ካልኣይ ማዕኸን ንብረትናን እኽልናን እናዳሎና ብዛዕባ ማዕኸን ህይወትና ዘይምድላውን ዘይምሕሳብን እዚ ከዓ ዕሽነት ምዃኑ ብዘይግቡእ ምድላው መርዓዊ ምፅባይ መንግስትኻ ትምፃእ ንብል ኣለና እዚኣ ብቐጥታ ንኩላህና ትምልከት እያ መንግስትኻ ትምፃእ ኢላ እውን ዝምስምያት ክደሊ ከለኹስ ብሓቂ ተዳልየ ድ ብንስሓ ተዳልየ ድ ብፆም ፀሎት ተዳልየ ድ ብቅዱስ ቁርባን ተዳልየ ድ ወይ ቤተክርስትያን ስለ ዝሰርዐቶ ወንጌል ስለ ዝበሎ ጥራያ መንግስትኻ ትምፃእ መንግስትኻ ትምፃእ ሕጂ ክንብል ከለና ተዳልየ ድ እንታይ ተዳልየ ኣለኹ እንታይ ከተሪፉኒ ነቲ ዝገበረልና ተዲሊናዮ ኢልና ዝሓሰብናዮ ክንዳሎ እግዚአብሔር ስለ ዝደገፈና ንኣምላኽ ነመስግኖ ነቲ ዝጎደለና ነገር ተሪእና ከዓ ጎደሎ ዝምላእ ኣምላኽ ኣለና ጎደሎና መላኣልና ንብሎ ስለዚ ሳልሳይ ብዘይግቡእ ምድላው መርዓዊ ምፅባይ ዕሽነት ይበሃል ቀንዴል ሞተረ ክኸውን ከሎ እቲ ዘይቲ ከዓ ኪሎ ዘይቲ ንበሎ ማለት ሓድሽ ሞተረ ሓድሽ መኪና ገዚእኻ ሰኣን ሓንቲ ኪሎ ዘይቲ ክትከይድ ክትብገስ እንተዘይክኢላ ወይ ከዓ ሰኣን ሓንቲ ኪሎ ዘይቲ እንተተቃፂላ ካብዚ ዝኸፍአ መግደራ የለን እዩ ራብዓይ ዘይተረጃናን ዘይተኣዘዝናዮን መስዋዕቲ ወይ ህያብ ናብ ቤት ኣምላኽ ሒዝካ ምምፃእ ሽምዓ ክኸውን ክእል ጥዋፍ ክኸውን ክእል ምንፃፍ ክኸውን ክእል በጊዕ ክኸውን ክእል ላም ስብሕቲ ክትከውን ትኽእል ኣምላኽ ዝደልዮ ነገር ግን ኣሎ ይበልዕ ስጋ ላሂም ወይሰቲ ደመጠል እዩ ሕሊናኹም ሰው ሕሊናኹም ሒዝኩም ምሱ ሓጢኣትኩም ሒዝኩም ምሱ ፀገምኩም ሒዝኩም ምሱ እዚ ሒዝና ምስ ኣምፃና ብድሕሪኡ ሽምዓን ተምፃና ብድሕሪኡ ምንፃፍ እንተምፃና ንዓና ንበረኸት ትኾነና ኢሉ ብዘይ ንስሓ ንህቦም መባእ ግን ኣቦታትና ኣብቲ ሃይማኖት ኣበዋ ቀሚጦም ኣለዉ ብዘይ ንስሓ ከይተነሳሕና ንህቦም መባእ ግን ኣምላኽ ግቦኛ ኣይኮነን ብከምዚ ዝዕሾ ኣምላኽ ኣይኮነን እግዚአብሔር ይቅረ ይበለልና ሓሙሻይ ኣብ ስድራ ቤትና ነውሪ ምፍፃም ዕሽነት ይበሃል እዩ ከም ትሮቤል ኣቢ ኣብ መደቀሲ ኣቦኡ ከምቲ ኣምኖ ናብ ትእማር ሓብቱ ኣብ ሰብ ቆሮንቶስ ከዓ ዝነበረ ነቲ ነውሪ እንዳተፈፀመ ኣይጓሃኹምን እኳ ኢሉ በቂ ነቲ ነውሪ ከም ልሙድ ገይሮም ስለዚ ኣብ ዘበና ከዓ እቲ ነውሪ ዝኾነ ቀደም ንኽትዛረበሉ ንኽትገብሮ ንኽትሰምዖ እውን ዝሕፍር ዝነበረ ሕጂ ግን ታራ ነገር ኮይኑ ክንሰምዖ ከለና ከነስተውዕለሉ ከምቲ ናይ ሰብ ቆሮንቶስ ከይንለምዶ ምእንቲ ኢሉ ሻርሻይ ዓያሹ ዕሽነት ዝብልዎ ልቦና እዩ ግን ብዙሓት ዓያሹ ግን ዕሽነት ኢሎም ቆፅርዎ እዩ እዚ ከዓ በዚ ዕሽነት ዝገይሩ ኣምላኽ ንዓለም ዘድሓነሉ ስለዚ ንሕና ነቲ ንኣይሁድ ዕንቅፋት ንኣህዛብ ከዓ ዕሽነት ዝኾነ ክርስቶስ ንሰብኽ ኣለና እዩ ሻውዓይ ዕሽነት ሓዲግና ብሂወት ክንነብር ሰማያዊ ዕድመ ነፍሲ ወከፍና ተዓዲምና ኢና ነዚ ዕድመ እዚ ሸለል ምስ ዝበሉ ዲና ወይስ ምስቶም ኣብዚ ዕድመ እዚ ንክሳተፉ ዝፅዕሩ ዝጋደሉ ዘለው እዩ ነብስና ክንምርምር ከም ዘለና ከዓ ነዚአን ኢና ርኢና ኣጀሚሩ ብሰላም ዘፈፀመና ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህር ምስጋና ይብፅሓዮ ግዜኹም ስራሕኩም ኣወሃሂድኩም ነዚ ቅድስት ቤተክርስትያን ትህቦ ኣገልግሎት ብኣንቃ ኣድዎን ብጥባኣትን ብህድኣትን ክትሰምዕዎ ስለ ዝፀናዕኹም ከዓ ብትገብርዎ ጸሎት ኩሉ እግዚአብሔር ይስማዕኹም ጸጋ ጎይታናን መድሓኒናን ኢየሱስ ክርስቶስን ፍቅሪ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ኣብ ልዕለይን ኣብ ልዕሊ ኩልኹምን ዕፅፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይሁን